ሕዙ ሰላምታና ተቐበሉ ክቡራት ተኸታተልቲ። ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም እናተመነኹ ፈለማ ሓጸርቲ ዜናታት። ኣብ መንጎ ክልላት ትግራይን ኣምሓራን ናይ ይግብአኒ ሕቶታት ዘለዎም ከባብታት ፖለቲካዊ፣ ማሕበራውን ኢኮኖሚያውን ጸገማት ብህጹጽ ንክፍትሑ ኣብ ስምምዕ ተበጺሑ። ኣብ መንጎ ተን ክልላት ዝርከቡ ሕቶ ወሰን ይግብአኒ ዝለዓሎም ከባብታት ብሕገ መንግስትን ሕገ መንግስታዊ ስርዓትን መሰረት ብዘላቕነት ዕልባት ንምሃብ ብብሔራዊ ደረጃ ኮሚቴ ተጣይሹ ክስራሕ ጸኒሑ እዩ። ምክትል ቀዳማይ ሚኒስትር ኣይተ ተመስገን ጥሩነህ፣ ዳይሬክተር ጀነራል ኣገልግሎት ብሔራዊ ሓበሬታን ድሕንነትን ኣምባሳደር ሬድዋን ሑሴንን ርእሳነ ምምሕዳር ክልቲኤን ክልላትን ከምኡውን ነቲ ጉዳይ ዝምልከቶም ተሳተፍቲ ኣብ ዝተረኸብሉ እቲ ብሔራዊ ኮሚቴ ኣፈጻጽምኡ ተገምጊሙ። ብመሰረት እቲ ገምጋም ኣብ ከይዲ ኣፈጻጽማ ዝነበሩ ጠንካራን ደካማን ጎንታት ከም ዝተፈለዩ ተሓቢሩ። ስለ ዝኾነ ኣብ መንጎ ክልላት ትግራይን ኣምሓራን ናይ ግብእኒ ሕቶታት ዘለዎም ከባብታት ፖለቲካዊ፣ ማሕበራውን ኢኮኖሚያውን ጸገማት ብህጹጽ ንክፍትሑ ኣብ ስምምዕ ተበጺሑ። ተመዛበልቲ ኣብ ዝሓጸረ እዋን ናብ መረበቶም ናይ ምምላስ ጉዳይ ቀዳምነት ተዋሂብዎ ኣብ ዝፍጸመሉ ኣገባብ ምትእምማን ከም ዝተገበረ ተገሊጹ። ካብዚ ብተወሳኺ ብብሔራዊ ደረጃ እዚ ንክፍጸም ዝተጣየሸ ኮሚቴ ብቀዋሚ እዋን ሰሌዳ እናተራኸበ ኣብ ዝሓጸረ እዋን ነቲ ጉዳይ ዕልባት ንክህብ ከም ዝተወሰነ ካብቲ ብሔራዊ ኮሚቴ ዝበጽሐና ሓበሬታ ኣረዲኡ ኣሎ። ኣብ ፓርክታት ኢንዱስትሪን ናጻ ዞባ ንግዲ ድሬዳዋ ንልዕሊ 100,000 ዜጋታት ዕድል ስራሕ ከም ዝተፈጠረ ተገሊጹ ኣሎ። ኣብ ፓርክታት ኢንዱስትሪን ናጻ ዞባ ንግዲ ድሬዳዋን ንልዕሊ 100,000 ዜጋታት ዕድል ስራሕ ከም ዝተፈጠረ ኮርፖሬሽን ፓርክታት ልምዓት ኢንዱስትሪ ፌደሪ ኣፍሊጡ ኣሎ። ዕድል ስራሕ ካብ መንጎ ዝተፈጠረሎም ዜጋታት ተን ልዕሊ 75 ሚእታዊ ደቂ ኣንስትዮ ምዃነን እውን ተሓቢሩ። እቲ ፈጠራ ዕድል ስራሕ ኩለ መዳያዊ ተረባሕነት ደቂ ኣንስትዮ ንምርግጋጽ ከም ሃገር ይውገኑ ንዘለዉ ተግባራት መርኣያ ምዃኑ እቲ ኮርፖሬሽን ኣመላኺቱ። እቲ ኮርፖሬሽን ኣብ ቀጻሊ ናብ ስራሕ ካብ መንጎ ዘእትዎም ኢንቨስትመንታት ተረባሕነት ደቂ ኣንስትዮ ዝያዳ ንምርግጋጽ ከም ዝሰርሕ ምግላጹ ግልጋሎት ዜና ኢትዮጵያ ጸብጺቡ ኣሎ። ዩኤስኤይድ ኣብ ኢትዮጵያ ንህጹጽ ሰብኣዊ ሓገዝ ዝውዕል ደገፍ 80 ሚልዮን ዶላር ዕላው ገይሩ። ትካል ተራድኦ ኣሜሪካ ዩኤስኤይድ ኣብ ኢትዮጵያ ንህጹጽ ሰብኣዊ ሓገዝ ዝውዕል ደገፍ 80 ሚልዮን ዶላር ዕላው ገይሩ። ምክትል ዋና ዳይሬክተር እቲ ትካል ኣብ ዝሃብኦ መግለጺ፣ ኣብ ክልላት ትግራይን ዓፋርን ኣብ ዝገበርኦ ዑደት ህጹጽ ሓገዝ ንዘድልዮም ሰባት ተበጻሒ ንምግባር ጻዕርታት ይግበሩ ከም ዘለዉ ምዕዛበን ተዛሪበን። ኣብተን ክልላት ደገፍ ዝደልዩ ብዙሓት ሰባት ከም ዘለዉ ምርግጋጸን እውን ገሊጸን። ብመሰረት እዚ ዩኤስኤይድ ኣብ ኢትዮጵያ ንህጹጽ ሰብኣዊ ሓገዝ ዝውዕል ተወሳኺ ደገፍ 80 ሚልዮን ዶላር ዕላው ምግባሩ ሓቢረን። እቲ ገንዘብ ሕጽረት ምግቢ ንዘጋጠሞም ልዕሊ 1.5 ሚልዮን ትሕቲ 5 ዓመት ህጻውንትን 600,000 ንዝኾና ነብሰ ጹራትን ህጹጽ ሰብኣዊ ሓገዝ ንምግባር ከም ዝውዕል ገሊጸን። ኣብ ክልል ትግራይ ንልዕሊ 3,000 ወገናት ነጻ ሕክምና ምግፋፍ ሞራ ዓይኒ ይወሃብ ኣሎ። እቲ ሕክምና ቢሮ ጥዕና ግዜያዊ ምምሕዳር ክልል ትግራይ ምስ ሆስፒታል ኩሓን ሂማልያን ካታራክት ምስ ዝተባህለ ዘይመንግስታዊ ትካልን ብምትሕብባር እዩ ዝወሃብ ዘሎ። ኣተሓባባሪ ፕሮጀክት ሂማልያን ካታራክት ተስፋይ ተክለማርያም፣ እተን ትካላት ኣብዚ ዓመት ኣብ ዝተፈላለዩ ከባብታት እቲ ክልል ዝተዋደደ ሕክምና ምግፋፍ ሞራ ዓይኒ ይህባ ከም ዘለዋ ተዛሪቦም። ብመሰረት እዚ ኣብ ዞባ ደቡብ እቲ ክልል ሆስፒታል ለምለም ካርል ማይጨው ካብ ኩሎም ክፋላት ማሕበረሰብ ንዝተውጻጽኡ ልዕሊ 800 ሕሙማት ኣገልግሎት ከም ዝተዋሃቦም ግልጋሎት ዜና ኢትዮጵያ ጸብጺቡሎ። ማዕዲ ዜና ኢቲቪ ትግርኛ ምክትታልኩም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ ድማ ብዝርዝር ናብ ዝሓረናዮም ዜናታት ክንሰግር ኢና፣ ምሳና ጽንሑ። ብሚኒስትር ገንዘብ ኣሕመድ ሺዴ ዝተመርሐ ጉጅለ ክትትልን ድጋፍን ፌደራል ኣብ ክልል ሲዳማ ዝተኻየዱ ስራሕቲ ልምዓት ሕሉፋት ሽዱሽተ ኣዋርሕ ዘተ ኣካይዱ። ንጸብጻብ ሰሎሞን ጸጋዬ፣ በሪሁ ብርሃነ። ብሚኒስትር ገንዘብ ኣይተ ኣሕመድ ሽዴ ዝተመርሐ ጉጅለ ወሃቢ ድጋፍ ፌደራል ኣብ ክልል ሲዳማ ኣብ ዝሓለፉ ሽዱሽተ ኣዋርሕ ዝተፈጸሙ መደባት ልምዓት ምስ ሓለፍቲ ስራሕታ ክልል ብምዃን ዘተ እናካየደ ይርከብ። ሚኒስትር ገንዘብ ኣሕመድ ሽዴ ኣብቲ መድረኽ ዓቕሚ ምኽባር ሕግታ ክልል እናጎልበተ ከም ዝመጸ ተዛሪቦም እዮም። በክልሉ ጸጥታን ከማረጋገጥ አንጻር፣ ሰላማዊ ሁኔታ እንዲኖር ከማረጋገጥ አንጻር ኣብዛ ክልል ጸጥታ ብምኽባር ኣወዳድባ መሓውራት ጸጥታ ጽቡቕ ውጽኢት እዩ ዘሎ። ምስ ሕብረተሰብ ዘሎ ምትእስሳርን ኣጠቓቕማ ቴክኖሎጂን ህንጸት ኣብያተ ጽሕፈትን ኣዝዩ ጽቡቕ እዩ። እታ ክልል ምስ ጎረባብቲ ክልላት ዘለዋ ሰላማዊ ርክብ ተጠናኺሩ ክቕጽል ይግባእ ዝበሉ ኣይተ ኣሕመድ፣ ኣብታ ክልል ሕብረ ብሔራዊ ሓድነት ንምጥንኻር ዝተሰርሑ ተግባራት ውጽኢታውያን ምዃኖም እውን ኣልዒሎም እዮም። ሕብረ ብሔራዊ ሓድነት ንምጥንኻር ዝተጀመረ ጻዕሪ ተጠናኺሩ ክቕጽል እውን መልእኽቲ ኣመሓላሊፎም እዮም። ከጎረቤት ጋር ያላችሁም በጣም ጥሩ ነው። ሕብረ ብሔራዊነትን በጠበቀ መልኩ ምስ ጎረቤት ዘለኩም ርክብ ኣዝዩ ጽቡቕ እዩ። ሕብረ ብሔራውነት ብዝሕሉ መልክዑ ኣብ ከተማታት ኩሉ ኢትዮጵያዊ ብናጽነት ዝነብረሉ ከባቢ ኣብ ምፍጣር ዝሐሸ ኩነታት እዩ ዘሎ። ቅድሚ ሕዚ ኣብ ሃዋሳ ዘጋጠሙ ገለ ጸገማት ሎሚ ኣይለዓሉን። ስለዚ እቲ ዘሎ ክብሪ ሓቢርካ ምንባር ንምርግጋጽ ዝተጀመረ ስራሕ ኣጠናኺርካ ምኻድ የድሊ። እታ ክልል ኢትዮጵያ ምስ ጎረባብቲ ሃገራት ዘራኽብ ኣውራ መንገዲ ኣቋሪጽዋ ዝሓልፍ ብምዃኑን ብዘለዋ ግደ ኮሪደርነትን ልዑል ምንቅስቓስ ኮንትሮባንድ ዝፍጸመላ ምዃና ኣይተ ኣሕመድ ብምዝኽኻር፣ ኮንትሮባንድ ንምክልኻል ዝተጸንዐን ዝተዋደደን ኣሰራርሓ ምዝርጋሕን ምትግባርን ከም ዝግባእ ኣገንዚቦም ኣለዉ። ሓላፊ ቢሮ ሰላምን ጸጥታን ክልል ሲዳማ ኣለማየሁ ጢሞቴዎስ ከም ዝበልዎ፣ ሰላም እታ ክልል ዘላቕን ዘተኣማምንን ንክኸውን ሕብረተሰብ ዘሳተፉ ስራሕቲ እናተወገኑ ይርከቡ። ህዝቡ በራሱ የሰላም ዘብ መሆኑ ማሳያ። ህዝቢ ዘዕቢ ሰላም ምዃኑ ሓደ መርኣያ ካብ ዘለዎ ትሕዝቶ ነኪዩ ኣብ 580 ጣብያታት ዝሓዝናዮም መደባት 90 መዓልቲ ዘዐወቱ ተግባራት ተሰሪሖም እዮም። ኣብ 580 ጣብያታት ማእኸላት መቐበሊ ሓበሬታን መዕረፊ ፖሊስን ሃኒጽና ኢና። እቲ ዝካየድ ዘሎ መድረኽ ኣፈጻጽማ ካልኦት ሴክተር ኣብያተ ዕዮ እውን እናተዘተየሉ ይርከብ። ኣተኣኻኽባ እቶት ዕዉት ንምግባር ስርዓት ኣተኣኻኽባ ተገዛእቲ ሕጊ ታክሲ ንምርግጋጽ ጠመተ ምሃቡ ሚኒስቴር እቶት ኣፍሊጡ። ሚኒስትር ዴኤታ እቲ ሚኒስቴር መሰረት መስቀሌ ቅልጡፍ ግልጋሎት ንምሃብ ይሰርሕ ምህላው ሓቢረን። በተቀላጠፈና ምቹ በሆነ ሁኔታ ከመስጠት አንጻር፣ አገልግሎት አሰጣጣችን ኦንላይን በማድረግ ጭምር ትልልቅ የማሻሻያ ስራዎችን ሰርተናል። ቅልጡፍን ምዕሩይን ብዝኾነ ኩነታት ብምሃብ ግልጋሎት ኣወሃህባ ኦንላይን ብምግባር ዓበይቲ መመሓየሺ ስራሕቲ ሰሪሕና ኢና። በዚ እውን ከፈልቲ ግብሪ ዕግበቶም ካብ ዓመት ዓመት እናተመሓየሸ መፂኡ እዩ። ኣተኣኻኽባ እቶት እውን ብዝለዓለ ብርኪ ዕቤት ኣርእዩ እዩ። ከም ጥንካረ እውን ኣመለኻኽታ ማሕበረሰብ እንዳተመሓየሸ እዩ። ምልዕዓል ከፈልቲ ግብሪ እውን እንዳተመሓየሸ ምምፅኡ መንግስቲ ነቲ ዓውዲ ዝሃቦ ጠመተ ምምሕያሹ ከም ዓቕሚ እንጥቀሞ እዩ። ኮሚሽነር ኮሚሽን ጉምሩክ ደበሌ ቃበታ ብወገኖም ታክስ ኣብ ዘጭበርብሩ ኣካላት ስጉምቲ ከም ዝውሰድ ሓቢሮም። ሰዎች ይሄንን መብት በዚህ ደረጃ ይሄንን መብት ኃላፊነት ግዴታን ኤክሰርሳይዝ እንዲያደርጉ ያስተምራል፣ ያስረዳል፣ ያሰለጥናል። እቲ ትካል ሰባት መሰልን ግቡእን ንኽትግብሩ የምህር፣ የሰልጥን እዩ። ንስራሕ ዘድልዮም ዝተፈላለዩ ፕላትፎርም የሰናድእ፣ ንምፍጻም እውን ኣርሒቑ ይሰርሕ። ብተወሳኺ ስራሕቲ ምኽባር ሕጊ እውን ይስርሑ እዮም። ስራሕቲ ሕጊ ምኽባር ንምስራሕ ድማ ክልቲኦም ትካላት ዓቕሞም እንዳጎልበቱ መጺኦም እዮም። ካብ ወጻኢ ናብ ዝሓረናዮ ዜና እንትንሰግር፣ ናብ ጋዛ ሰብኣዊ ሓገዝ ንምብጻሕ ዝተበገሰት ፈላመይቲ መርከብ ዝፀዓነቶ ረድኤት ኣብ ገማግም ባሕሪ ኣራጊፋ። ስፔናዊት መርከብ ኦፐን ኣርምስ ብሰሉስ ካብ ቆጵሮስ ተበጊሳ ናብታ ብውድብ ሕቡራት መንግስታት ኣብ ኣፍ ደገ ጥሜት ከም ዘላ ዝተገለጸት ጋዛ 200 ቶን ኣድላይ መግቢ ሒዛ ተበጊሳ። እቲ ተግባር ብኣየርን መሬትን ዝግበር ምብጻሕ ረድኤት ኣጸጋሚ ምዃኑ ምስ ተረጋገጸ፣ ብባሕሪ ዝግበር ምብጻሕ ውጽኢታዊ ድዩ ኣይኮነን ንምፍላጥ ፈተነ ምጅማሩ ዘመላኽት እዩ። ነቲ መግቢ ዘቕረበት ትካል ሰብኣዊ ሓገዝ ወርልድ ሴንትራል ኪችን ምስ ሕቡራት ኢማራት ዓረብ ብምትሕብባር ነቲ ተልእኾ ዝፈጸመት ኮይና፣ ዘራገፈቶ ዓይነት ረድኤት ሩዝ፣ ሕሩጭ፣ ቆርቆሮ ኣሕምልትን ቆርቆሮ ፕሮቲንን ከም ዝኾነ ተፈሊጡ። መስራቲ ወርልድ ሴንትራል ኪችን ዝኾነ ፍሉጥ ሼፍ ጆሴ ኣንድሬስ ኩሉቲ ካብታ ባርጅ ዝወፀ ሓገዝ መግቢ ኣብ 12 መካይን ከም ዝተጻዕነ ኣብ ኤክስ ገሊጹ። እስራኤል ኣብ ዝሃበቶ መግለጺ፣ እታ መርከብን ጽዕነታትን ኣብ ቆጵሮስ ከም ዝተፈተሸትን ነቲ ገማግም ባሕሪ ንምውሓስ ሰራዊት ሓይልታት ምክልኻል እስራኤል ከም ዝተዋፈረን ገሊጻ። እዚ ናይ ባሕሪ ተልእኾ ዕዉት ተባሂሉ ተተገምጊሙ፣ ካልኦት መራኽብ ረድኤት ከም ኣካል ናይቲ ናብ ጋዛ ዝያዳ ሓገዝ ንምእታው ዝግበር ኣህጉራዊ ጻዕሪ ከስዕብኦ ተኽእሎ ኣሎ። እተን መራኽብ ብቐጥታ ናብቲ ዞባ ንምኻድ ሓድሽ ዝተኸፍተ መስመር ባሕሪ ክጥቀማ እየን። ኣሜሪካ ኣብ ገማግም ባሕሪ ናይ ገዛእ ርእሳ ተንሳፋፊ ወደብ ክትሃንጽ መደብ ኣውፂኣ ኣላ። እዚ ድማ ብባሕሪ ንዝግበር ምብጻሕ ረድኤት ንምዕባይ እዩ። ዋይት ሃውስ ኣብ መዓልቲ 2 ሚልዮን መግቢ ናብ ጋዛ ክኣቱ ከም ዝኽእል ኣፍሊጡ ምንባሩ ዝዝከር ኮይኑ፣ ኣብ ክውንነት እቲ ውጥን ግን ሕቶታት ይለዓሉ እዮም። ወተሃደራዊ ስርሕታት ምብትታን ማሕበራዊ ስርዓትን ኣብ ምክፍፋል ሓገዝ ዓብዪ ዕንቅፋት ዝፈጠረ ኮይኑ፣ ምህርቲ መግቢ ጋዛ ድማ ኣዝዩ ተሃስዩ፣ ሕርሻታት እንዳ ዳቦን ፋብሪካታትን ድማ ዓንዮም እዮም። ናብ ጋዛ ረድኤት ንምብጻሕ ዝቐልጠፈን ኣድማዒን መገዲ ብጽርግያ እኳ እንተኾነ፣ ብሰንኪ እገዳታት እስራኤል ክፋል ናይቲ ዘድሊ ምእታው ከም ማለት ከም ዝኾነ ትካላት ረድኤት ገሊጾም። ፕሮግራም ምግቢ ዓለም መደብራቱ ኣብ ትሕቲ ተኹስን መዝመትን ድሕሪ ምእታዎም ብመሬት ኣቢሉ ዘካይዶ ዝነበረ ቀረብ ረድኤት ንግዚኡ ደው ከብሎ ከም ዝተገደደ ተሓቢሩ ኣሎ። ከምኡ እውን ዝሓለፈ ሰሙን ብኣየር ኣቢልካ ዝተፈተነ ቀረብ ረድኤት ብሰንኪ ፓራሹት ምፍሻሉ ሓሙሽተ ሰባት ስለ ዝሞቱ ተቋሪጹ ኣሎ። ውድብ ሕቡራት መንግስታት ኣብ ጋዛ ህጹጽ ስጉምቲ ስለ ዘይተወሰደ ጥሜት ዳርጋ ዘይተርፍ ምዃኑ ኣጠንቂቑ። ሓላፊ ፖሊሲ ወጻኢ ሕብረት ኤውሮጳ ጆሴፍ ቦሬል ድማ እስራኤል ሰብ ዝሰርሖ ሓደጋ ፈጢራ ንጥሜት ከም ኣጽዋር ኲናት ትጥቀመሉ ከም ዘላ ኸሲሱ። እስራኤል ኣብ ደቡብ ብክልተ መሳገድታት ሓገዝ ትፈቅድ ብምህላዋ ንሕጽረት መግቢ ጋዛ ተሓታቲት ከም ዘይኮነት ብምግላጽ ነቲ ዝቐርቡላ ዘሎ ክሲ ብትሪ ነጺጋቶ። እስራኤል ትካላት ረድኤት ሎጂስቲካዊ ውድቀት ከም ዘጋጠሞም እያ ትገልጽ። ኣብ ጋዛ ተኹሲ ደው ንምባል ዝካየድ ዘሎ ድርድር ትማሊ ዓርቢ ቀጺሉ ዝወዓለ ኮይኑ፣ እስራኤል ነቲ ብሓማስ ድሒሩ ዝቐረበ እማመ ደው ምባል ተኹሲ ነጺጋቶ ኣላ። ከም ጸብጻብ ቢቢሲ፣ ሓማስ ንኣሸማገልቲ ናይ ዕርቂ ዝውሰድ ኩሉ መዳያዊ ሓሳብ ከም ዝሃበ እኳ እንተተገልጸ፣ ቀዳማይ ሚኒስትር እስራኤል ቤንጃሚን ኔታንያሁ ግን ነዚ ዘይክውንነታዊ ክብል ገሊጽዎ ኣሎ። ክቡራት ተኸታተልቲ ዜናታትና፣ ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ኣብ መንጎ ክልላት ትግራይን ኣምሓራን ናይ ይግብአኒ ሕቶታት ዘለዎም ከባብታት ዘለዉ ጸገማት ብህጹጽ ንክፍትሑ ኣብ ስምምዕ ከም ዝተበጽሐ ተገሊጹ። ብሚኒስትር ገንዘብ ኣሕመድ ሽዴ ዝተመርሐ ጉጅለ ልኡኽ ክትትልን ድጋፍን ፌደራል ኣብ ክልል ሲዳማ ዑደት ስራሕ ኣሳሊጡ። ናብ ጋዛ ሰብኣዊ ሓገዝ ንምብጻሕ ዝተበገሰት ፈላመይቲ መርከብ ዝጸዓነቶ ረድኤት ኣብ ገምገም ባሕሪ ኣራጊፋ ኣላ። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት እዞም ክትከታተልዎም ዝጸናሕኩም ይመስሉ ነይሮም። ስለ ምክትታልኩም ነመስግን። ጌታቸው ኣለሙ ምስ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹሞ ሰላም ንክትኾኑ ድማ ትምኒተይ እዩ።